الناس حقوا زفردو جهنم سات كوردو بحال فرد خبيدي فردني اندحري لكوا قليل ነገር አይኮነን ሰላም አመላ ዓለም ዘለኹም ክብራት ጥዕና ፍቅሪ ሓጎስ ሰናይ ዘበደ ኩልኩም እናተመንኹ ነይሎሙን በሐድሽ ትሕሶ መጽኢኩም አለው ደጊመ ሰላም መከተታል ምናልባት እንቱም ዘይትፈልጥኒ መኮንኒ ዝባል ደጊመ ግን ሰላም መከተታል ሳብስክራይብ ሓናጽ ዝኾነ ኣብ ኮሜንት ሴክሽን ካሪቱ ተወሚጥኩም እና ጽቡቕ ነይሩ ማለት ላይክ ትልኩም ነቶም ዘይፈልጡ ሕዋት ከዓ ሸርተልኩም ለውን ደስ እንበለና ማለት ነይሩ ስለዚህ ደጊመ ሰላም መከተታል ማለት ነይሎም ማዓልተኻ ሓደሽቲ زبلناهم بيتات حزة مسير له دقي مثلا مقدار ما له ذا فيديو زي أزيات تطقمنا زبل قمة هلني في اللايك مود داتا زبل لنا مدارات بزعباب في اللايك أب وفرات توكيرة مالتي كسام مودة تحت كاتلون هاي يمحصل مالتي أي خسر لكم نقوم جزيهم مالتي أزو كان كتسلنا له معت مدارات حدش فيديوهات انت حدش زينات انتهار له في اللايك أب جرمن سابزلنا مالتي بزعب أو نبرك سابز هالناس بزعبوا فلات سي أقداسي مناتوب تسنو برزل لخاسي مفلات سي هذا تفلت سابز هون مالن تاي يقبل لن تاي سرح له سي بزعبوا مفلات كام أقداسي نيوتنا وانا أو سابز لنا مالتي لذا وانا تمزل له زينات نيش شيء ثم قبل لكم وكم فتنة استروفوا خاف كسالي أبديتنا مالتنا ما حيشقاك نقولكم فتنة مالتي نتوم نفلت صبغتين نفلت كام كم زوجة بعقمينا خمس كفتني مالتي هذا تقدمت امتياز له بزعبة كيندرجل حاجة كيندرجل مالتنا نجنزب نهتنا زوها جنزب نهتنا زوها بجنزب وكان نهتنا زكبر حاجز مالتي أما العالم زلوا دخون هاجر ما حتصير حاجة استبركتنا بب انتاش ما مالتي بب بعقمة نهتنا زولوا ده حسن نزولوا له هتنا حاجة استبركتها مالتي قال يا جنزب ترى جنزب تهب قال يا فافات تهب قال يا قالت مالت ككم تاشو مالتي ككمتي دلني مالتي حاجه انا خاب جرمن برساب زلو خاب زعبه جرمني خزارم ما بقال بزعبه كلا بزو حاجه دسن مال زي كونس ግን ኣብት ኣው ነብር ሳብ ዝሃልና ኣብት ነብረ ዘለኻ እሱ ብዛዕዊ ኻተነ መጀመርያ ካቢ ኻን ዘለኻ መጀመርያ ተብል ሕውሪ ናብ ቀርሖ ዘለኻ ብዛዕት ትግብር ማለት እዩ حجاب جرمن مالت كلاتنا هون فلتو زنا كيندرجل مالتي جرمن اب ከባቢ 1954 ጀምቢራቶ መጀመርያ ከጅምሮን ከላ حجي ክሳብ 3 ቆልዑን ዘለዎም ያትህም ነራ ማለት እዩ حدا قول عن تلك خلت قول عن تلك لكن نرجل دايما مسنين يرقد مالتي ده ثلاث قلوا عن اهل ما صار تزول زغل على سنتاي وسط كندرجل وس مالتي شعوب صراحه مش شعوب زنبره باتيرا مالت شعوب زنبره ገንዘብ صعب صراحه مش انه يوهابكم زنور تاريخ ينقر مالتي كاب غزي ግን ናብ ክልተ ወሪዱ ድሕሪና ናብ ሓደ ወሪዱ نفسه كيف ህፃን ዘሎ ሓፂሮስ كندرجل ديس كمصلو ተባሂሉ مالتي كومي خصل صنيح كوم تقبر نكلخا كن بزح بروسس نيرو معناتو زملا فورم نيرو ولا زملا دوكومنت معاد مالتي زغوديلنا لو زغل قبلها معاد كل نيرو مالتي تفلطو تفلطو مالتي مالات كمنا وحجنا بتحدث تلو قد ما هذه تحنتي مني سماسينا نوسد سماسي كندرجل دوسد اتبالك 18 عام زل هذا حسن ما كندرجل دوسدكم زلو بتحقي صديق له كساب 25 كاون نامله تج 25 كورس دارلون زبل نابي مالت ناب تمرت نابي ستودير نابي يونيو تداكيدو كاب يونيو مهار دليت له تقلع تكندرجل دخا كوسد خيلي مالتي تزي كوين 18 تلو خاوت كوين 15 كوسد خيلي 15 زوسد كن غناي يونيو زقصل تقوين مالتي ناب ستودير نكم تمرتي لنا ناب يونيفرسيتي زقيت تداكوين مالتي سو حجي كابتهم تقول صح بزح دوكمنت يرو حجي كن كاب 2017 انتايلو مالو زغونه دوكمنت سيادلني እዩ زغتهم دوكمنت لا سيادلني እንታይ ዳ እታብ ተጠመጡ ዘላ ከተማ እሱ ተዳ ቆልዓን ሓድሽ ቆልዓ ሙላት ከተማ ተዳ ፍሊጣ ኣውቶማቲክ ናይ ቆልዓ ገንዘብ ዝመጽ ኣውቶማቲክ መጽ ኣሎ ኢሎም ካብ 2017 ኣዝዩ ቆመሎ ማለት እዩ ሕጂ ቅድሚ ሕጂ ብወረቀት ብገለንታ ሽሙ ነርና ሕጂ ግን ኣያድልኒ እሱ ማው خل ኣውቶማቲክ ክኾናሎ ኢሎም ኣሎ ማለት እዩ ካብ 2017 ወርሓደ ማለት እዩ እንታይ ኾንካ ኩሬና ቢዱም ሳብ ዝኾነ ሁሉ ነገር ማለት እዩ ካላይት እዚ ኤስኮተር ወድባላ ካ ሮለዝ በኋላ ብዙሕ ግዜ ማለት እዩ ቀደም ዘመን ብዙሕ መብዛሕት ሰብ ሳይክል ይዝውር ነይሩ ቀደም እግርናን ኸይድና ድሕርና ሳይክል መጽዩ ካብ ሳይክልና ማንኪና መጽዩ ካብ ማንኪና ሓጅ ዝበዝሕ ሰብ ተብልኪ ሓጂ እዘን ሮለዝ በኋላ እዩ ማለት እዩ ሕጂ ኣብዛ ሓለፈ ምናልባት ሓደ ሓወይ ነይሩ ሲ ወራሎ ምስከዘስ ማለት ዝፈልጦ ሮሎ ምስከዘስ ታርጋ ካይገበረላ ማለት እዩ ታርጋ ስለዚ ይገበረላ መጽዓትኻ ተቆጽዒ ማለት እዩ
ሕጂ እንታይ ኢሎም ኣለዉ እዚኦም ከዓ ልክዕ እዚ ናይ ሮለ ከዓ ልክዕ ከምዚ ናይ ኣውቶ ከምኡስ ፈሪሽሮንግ ክኸውን ኣለዎ ከምዚ ናይ ኣውቶ ፈሪሽሮንግ ዝበሃል ሲ ልክዕ ከምኡ ክኸውን ኣለዎ ይብሉ ማለት እዩ ምናልባት ዳርጋ ፀዲቑ ግን ሙሉእ ካብ ማለት ክንደይ ክሳብ ዕለት ክንደይ ይኹን ግን ከምኡ ክኸውን ኣሎ ኢሎም ፀዲቖም ኣሎ ማለት ቅድሚ ሕጂ ከምኡ ኣይኮነን ነይሩ ሕጂ ግን ከም ኣውቶ ክኸውን ኣለዎ ማለት እዩ እቲ ሓላፍነት ዝስከም ብሓፂሩ ከምቲ ናይ ኣውቶ ፈሪሽሮንግ ከምኡ ክኸውን ኣለዎ ይብሉ ማለት እዩ ናይዛ ሮለ ትብል ዘላ ማለት እዩ ካልእ ካብኡ ከይወፃና ከለና እዚ ናይ ኣውቶ ከዓኒ ሓደ ግዜ ሲ ኤለን ማስክ እንታይ ክብል ሰሚዐ እዚ ናይ ዓለምና ሃብታም ማለት እዩ እንታይ ክብል ሰሚዐ ነይረስ ንሕና እንዕርፍ ነይሩ ንሕና እንዕርፍ ሲ ኣብ ዓለም ዘለዉ ኩሎም ተጠቀምቲ መካይን ብኤሌክትሪክ ክጓዓዙ ብኤሌክትሪክ ዝወዛ መካይን ክጓዓዙ ተኺሎም ጥራይ እንዕርፍ ነይሩ ማለት እዩ ዓለም ከዓ ደሽላ እንተኻ ነዚ ምስ ናይ ቤንዚን ዘሎ ከቢሩ ዘሎ ምስ ናይ ነዳዲ ከቢሩ ዘሎ ከዓ እንታይ ኢላ ከዓ ወሲና ኣላ ሕጂ ናይ ኤሌክትሪክ ማኪና እንተዳ ገዚእኩም ኢሉ ናይ ኤሌክትሪክ ማኪና እንተዳ ገዚእኩም ካበ 3000 ክሳብ 15000 ዶላር ሲ ክንህበኩም ንኽእል ኢና ንብል ምናልባት እዚ ስለምንታይ እዮም ፅዕይዎ ተባሂሉ ሕጂ ከምኡ ዓይነት ድሌት ተዳሃሊና ምናልባት ናይ ኤሌክትሪክ ማኪና ክንገዝእ ተደልየናስ ምናልባት ብዛዕባ እዛ ፍልጠት ክህልወኩም እሞ ሽዑ ንስኹም ከዓ ናትኩም ውሳነ ትወስዱ ማለት እዩ ካብ 3000 ዶላር ክሳብ 15000 ዶላር ሲ ናይ ሓገዝ ማለት እዩ ክግበር ከም ዘለዎ ከዓ ፀዲቖም ከከም ታሹ ማለት እዩ ከከምቲ ማኪናኒት ዋጋ ማለት እዩ ከምኡ ዓይነት ክንገብር ኢና ሓገዝ ክነበርክት ኢና ኢሎም ኣሎ ማለት እዩ እዚ ምናልባት ምክንያት ኣለዎ ሓደ ነቲ ብከላ ናይቲ ዓዲ ክኸውን ይኽእል እዩ ካልእ እቲ ነዳዶም ብጣዕሚ ከቢሩ ስለ ዘሎ መፍታሕ ክኸውን ይኽእል እዩ ናይ ኤለን ማስክ እውን ክኸውን ይኽእል እዩ ማለት እዩ ናይ ኤለን ማስክ ተኣዛዝ እውን ክኸውን ይኽእል እዩ ምክንያቱ ዓለም ሃብታም ኩሉ ስለ ዝእዘዞ ማለት እዩ ንሱ ናይ ዓለምና ሃብታም ስለሆን ከምትለይ እውን እዛ ስለ ዘላ እዚ ዓለም ማለት እዩ ካልእ ምናልባት እዚ ናይ ክራንክን ፖዚሽኒንግ እውን ንሱ እውን ቅድሚ ሕጂ ዓመት ወዲ ይውስኽ ነይሩ ወላ እውን እቲ ናይ ክራንኪ ንኸፍሎ ሓሚምና ክንኸፍሎ ካልእ ኣብ ናይ ሜዲካመንት ንኸፍሎ ገለስ ይውስኽ ነይሩ ሕጂ ግን እንታይ ኢሎም ኣለዉ ክውስኽ የብሉ ንሱ ኣብ ዘሎ ተጠወኩል ኣሎ ንሕና እቲ ናይዚ ዓዲ ምሕዳር ብሓፂሩስ ነቲ ክራንክ ነቲ ናይ ፖዚሽኒንግ ሲ ዓቕምና ክንሕግዝ ኣለና ኢሎም ኣለዉ ነዚ ዓመት ብሓፂሩስ ክውስኽ ከምዘይብሉ ኢሎም ኣፅዲቖም ኣለዉ እሱ ጥራሕ ዘይኮነ ወላቶም ኣብቲ መንግስታት ዝሰርሑ ደሞዝናቶም ዓመት እዩ ዝውስኽ ነይሩ እዚ ዓመት እዚ ግን ክውስኽ የብለን ኢሎም ከዓ ኣፅዲቖም ኣሎ ማለት እዩ እንግዲህ መንገዲ ንሱ ብዛዕባ ኣብኡ መፂና ሓሳብ ከምዚና ኣይሓሰብክዎ ነይረ ግን ኣብቲ ናይ ክራንክ ፖዚሽኒንግ ስለ ዝመፃኹ ዘክርዮ ከለኹ ከዓ ሰው ከብለልኩም ስለ ዝደለኹ እየ ካልእ ናይ መወዳእታ ኣገዳሲት ከዓኒ እታ ወፍሪ ክብለኩም ፀንሐኹ ማለት እዩ ብዛዕባ ወፍሪ ኣብ ሃገር ጀርመን መፅናዕቲ ይግበር ነይረ ብዝሓለፈ ወላ እውን ዝወሰድኮ ትምህርቲ እውን ነይሩ ብዛዕባ ከዓ ዓመይ ዝኾነ ፍልጦ ንእሽተይ ኣለኒ ወላ ብቻ ዘይበልኩ ግን ንእሽተይ ኣፍልጦ ኣለኒ ማለት እዩ ንነፍሰይ ዝኸውን ማለት እዩ ወፍሪ እንታይ ምዃኑ ካልእ ገንዘብ ብሓፂሩ ምሻ ኣሎ ብዛዕባ ገንዘብ ሲ ማኒ ኮች ብሓፂሩ ኣብኡስ ሕማም ስለ ዝነበረና ብዛዕባ ገንዘብ እውን ብዙሕ ታሸሙ ሽግር ስለ ዘለና ሓፂሩ ብዛዕባ እንግዲህ መፅናዕቲ ክትግበር ደሊ ማለት እዩ ኣነ ከዓ ኣብ ዝሓለፈ ብሓፂሩስ ንብዙሕ ግዜ መፅናዕቲ ይግበር ነይረ ማለት እዩ ሕጂ ኣብዛ ናይ ሎም ሓሳብ ግን ክመፀኩም ግን ኣብ ሃገር ጀርመን ኣብ ውሽጢ 6 ወርሒ 3053 ማለት እዩ 3053 ሓደስቲ ትካላት ተማሂዘን ኣሎ ሓደስቲ ትካላት ተማሂዘን ኣሎ ማለት እዩ ሕጂ ዘን 3053 ትካላት ኣዝዩ ኣገሪሙኻ ከም ሪከርድ ኢሎም ከዓ ጀርመናውያን ከዓ ሒዞም ማለት እዩ ኣብ ዝሓለፈ ዓመት ከምኡ ከም ዘይነበረ ሕጂ ግን እዚ እንታይ ማለት ሓደሽ ማለት እዩ ትብል ዘለኹም ንኣብነት ከምዚ ኣይምሻሎ ሓደሽ ቅድሚ ሕጂ ዘይተማሃዘ ወይ ከዓ ዘይተፈጥረ ማለት እዩ ክሳብ 3054 ትካላት ከም ዝተመስረታ ማለት እዩ ሕጂ እንታይ ኢሎም ሶም ግን ነዘን ሓደስቲ ዘላው ትካላት ትካል ይውለድ ማለት ምሻሎ ይውለድ ምስ ተወልደ ከዓ ይሞት ማለት ኣይፈሪ ማለት ተዛ ከም ዝግባእ ኣገልግሎት ዘይብካዮ ወይ ገንዘብ ተዘይረኺቡ ወይ ኣገልጋልን ተዘይረኺቡ ትካል እንታይ ይኸውን ይውለድ ማለት ይውለድ ሽዑ ኣይፈርን ማለት እዩ ሕጂ ከምዚ ከይኮና ግን ንሕና ክሳብ 1 ሚልዮን ኢንቨስቲረን ንግበረለን ኢሎም ኣሎ ማለት እዩ ሕጂ ንምንታይ እቲ ሓሳብ ምፅኦ መስለኩም ምናልባት ንዓና ዘይጠቅም ክኸውን ይኽእል ዕዲ ወላ እውን ከምዞም ኣለው ብርግፅካ ኣሕዋትና ኣለው ውሁራትን ፈላጣትን ማለት ክምዙ ዝኽእሉ ሓድሽ ነገር ክፈጥሩ ዝኽእሉ ማለት እዩ ባይታ ዘይረኸቡ ክኾኑ ይኽእሉ ወላ እውን ገለ ክኾኑ ይኽእሉ ማለት እዩ ንሳቶም ወላ ንዓና ከጀምሩና ተዘይከኣሉ ኣብ ዘለናዮ ሓፂሩ ንሳቶም ጀሚሮም ድሕሪ ኣብቲ ናቶም ሶም ትካል ከዓ ንሕና ክንወፍር ተዘይከኣልና ሕጂ ንሕና ግን እንታይ ክብል ስለ ዘለኹ ሕጂ ኣብ ከምዚ ዓይነት ወላ ንሕና ምሻሉ ሕጂ ናይ ፋይናንሳዊ ምክሪ ኮንኩና ንዛረብ ዘለኹ ናይ ፋይናንስ ምሁር ክሳብ ዘይኮንኩ ማለት እዩ ግን እቲ ብዙሕ ግዜ ትሪኢኻ ወላ ኣፍሪቃ ውሕስነ ዘሎ ወላ ኣውሮፓ ውሕስነ ዘሎ ዘለካ ኣብቲ ዘለካ ፀጋ ምጥቃም ጥራይ ሕጂ ነፍሲ ወከፍ እንሰርሓሉ ትካል ነፍሲ ወከፍ እንሰርሓሉ ትካል ስቶክ ኣለዎ ሕዚ እመኑ ማለት እዩ ስቶክ ዘይብላ ትካል ክትካል ክትኮን ኣይትኽእልን እያ ስቶክ ማለት ሓፂሩ ምሻሎ ንሳ
ካብ ሰባት ዝተወዘ ገንዘብ ማለት እዩ ንኣብነት ኣብቲ ንስኹም ዘለኹም ኣብቲ ንስኻ ትሰርሓሉ ዘለኻ ትካል ወይ ኣብ ትሰርሓሉ ዘለኹ ትካል ስቶክ ኣለዋ ንኣብነት ከም ተስላ ምሽ ኣሎ ተስላ ምሽ ሓንቲ ማንኪና ኣለዋ ስቶክ ኣለዋ ማለት እዩ ወይ ከዓ ኤኤምዲ እንተኢልናስ ኤኤምዲ ትካል ኣሎ እንደገና ከዓ ስቶክ ኣለዋ ማለት እዩ ወላ ንኣብነት ኤደካ ምሽ ኣሎ ስራሕና ምሽ ኣሎ ስቶክ እውን ኣለዋ ማለት እዩ ምክንያቱ ብዙይ ስቶክ ክትወፅእ ትኽእልኒ እያ ኣይከኣልኒ ከዓ ማለት ኣይትኽእሎን እያ ማለት እዩ ሕጂ ከዓ ንሕና ከዓ ኣብቲ ስቶክ ክነውፍር ኣብቲ ስቶክ ናህናስ ክነውፍር ኣፍሪቃ ዝኸይድ የብልና ምናልባት ኣፍሪቃ ኦኬ ካልእ ዕድላት ምፍጣር ፅቡቅ እዩ ግን ኣብ ዘለካ መጀመርያ ፀጋ ምጥቃም እዩ ኣብ ዘለካ ፀጋስ ምጥቃም ማለት እዩ እዚ ከመይ ኢኻ ትገብሮ ተባሂሉ ኣብ ናትኩም ስፓርካ ዝኸይድኩም ማለት እዩ ላዕልን ታሕትን ዝብል ውሕስነት ዘለኹም ነገር ዘሎ ኣብ ናትካ ባንኪ ከይድካሲ ኣነ ስቶክ ተለለኹ ተልክያም ሰም ክገብሩልካ ይኽእሉ እዮም ኣካውንት ባዕልኻ ክትከፍት ዘይትኽእል ተዳ ኮንካ ማለት እዩ ባዕልኻ ኣካውንት ክትከፊትካ ተወፍርን ሸይጥን ክትልውጥን እንተኾንካ ፅቡቅ ወላ ሓንቲ ማለት እዩ ነዚ ክትገብሮ ተዘይክኢልካ ግን ኣብ ናትካ ባንኪ ከይድካ ክትገብሮ ትኽእል ኢኻ ባንኪ ናትካ ተሓቶም ኣነ ከም ዘለኹ ትብሎም ወላ ደቃ ኢንቨስትርን ዝበሃል ኣለዎ ከም ዘለኹ ትብሎም ትኽእል ኢኻ እሳቶም ከዓ እቲ ናትካ ኣካውንት ምሳብካያን ፍቓድ ትቦም ኦልሬዲ እቲ ናትካ ገንዘብካ ይውፍር ማለት እዩ ኦኬ ምናልባት ኣብ ኣፍሪቃ ከይድካ ኣብ ዝተፈላለዩ ትካል ምኽፋት ኦኬ ዝበለፀን ዝሓሸን እዩ ግን ዘለና ፀጋኻ ምጥቃም ፅቡቅ እዩ ዘለና ጥቃምካ ፀጋ ፅቡቅ እዩ ምክንያቱ ናትካ ሓላፍነት ክትወስድ ማለት እዩ ናትካ ሓላፍነት ክትወስድ ማለት እዩ ምናልባት ብዛዕባ ኣብ ከምዛው ወፍሪ ኣብ ገለገለ ዝብል ገፊሕ እዩ ረቂቕ እውን ትምህርቲ ከምዚ ፍልጠት ዘይብሉ ወፍሪ ገለገለ ዝብሉ ዋንነት እዩ ብሓፂሩ ትወፍሪ ናትካስ ዋንነት ክህልወካ ኣለዎ እንታይ ኣበይ ከይዳ ኣሎ ትገንዘብካ እንታይ ይሰርሕ ኣሎ ገለሲ እስኻ ይትቋፅሮ ይስርዮ ተኾንካሲ ኦልሬዲ ናትካ ኣይኮነን ማለት እዩ ኣብ ዘለካ ሰዓት ክሸይጥን ክትለውጥ ዘይትኽእል ተኾንካሲ ትካልካ ኣይኮነን ንስኻ ኮነ ኣየወፊርካን ኮንካን ዘለኻ ማለት እዩ ወላ ብዙሕ ኣለዋ ከምዚ ታገስገል ትበሃል ኣሎ ፌስገል ዝበሃል ኣሎ ከምዚ ቆዋሚ ገልዲ ንክን ዝዓመት ስኹም ተጠቀሙ ትብሎም ስም ካብ ወለዶ ዝረኽቡልካ ማለት እዩ ከም ታሹም ማለት እዩ ከም ትውለዱ ውሕድ ክኾን ይኽእል ግን ውሕስነት ዘለዎ ማለት እዩ ካልእ ብዙሕ ንብሎ ነይሩ ብዛዕባ ወፍሪ ምናልባት ቪድዮ ግን ክሓፅር ዳርጋ ክነዊሕ ሰሪቕ ሬታ ወረዳ 10 ደቂቃ ከይድሉ 10 ደቂቃ ብጣዕሚ ነዊሕ ማለት እዩ ምናልባት ከም ዝኾነ ዓይነት ሪቶ ተልዩኩም ወይ ሓሳብ ተልዩኩም ከም ሰንጠም ትልና ትኽእሉ ኢኹም እቲ ሓሳብኩም ከምኡ ኢለ የምፅእ ማለት እዩ ሕጂ ንሕና ኣብቲ ስታርት ኣብ በሃል ምሻሎ ሓደስቲ ትካላት ክመሃዛን ከላ ኣብ ከምኡ ዓይነት እውን እሺ ወፍርታ ጌርና ለውጡ እውን ክመፅእ ይኽእል እዩ ብዓብዪ ኣብቲ ኤቲኤፍ ዝበሃሉ ኣብኡ ዝበለፅ ማለት ጀመርቲ እንትኾነ ጀመርቲ ኮይኑ ኣብ ስፓርካ ክትብር ከለካ ኣብ ኤቲኤፍ ኣብቲ ባንክ ናትካ ክትብር ከለካ ኣብ ኤቲኤፍ ክትወፍር ከለካ ዝበለፀ ዝሓሸ ማለት እዩ ንሳቶም ኳ ስለ ዝቋፀሩ ከዓ ብዙሕ ፀገም ዘለዎ ኣይመስለን ግን ሓድሽ ነገር ንምፍጣር ሓድሽ ነገር ንምግባርካ ክንፈርህ የብልና ማለት እዩ ኣነ ስለ ዝፈተንኮ ውፅኢታ ኮይኑ ስለ ዝረኸብኩ ከም ዝደለ ማለት እዩ ስለዚ ቀሊል ነገር እዩ ወላ ሓንቲ ነፍርህ ነገር ኣይኮነን ስለዚ ከም ተገበርና እውን ይሓይሽ ይብል ማለት እዩ ካልእ ሞታት ኣለዋ ክብሎ ዝደሊ ወላ ኣለዋ ጥራሕ ዘይኮነ ኣብታ ናይ ኪንደር ገል ዝልና ዝበልናሲ ንኣብነት እዞም ወለድናሲ እዞም ሃገርሲ ንደቅና ማለት እዩ ወለድ ንኣሹ ጥራሕ ሰብ ዝኾኑሲ ደቆ ማለት ኣብዚ ዓዲ ስኻብ ተወልዱ ጥራሕ ኢሎምሲ ማለት 250 260 ልዕልዩ ብሓፂሩስ ንሓደ ቆልዓ ይቡ ማለት እዩ ድሓን ክንዚ እኳ ተዘይበልኩ ግን ልዕልዩ ብሓፂሩስ ይቡ ማለት ንሓደ ቆልዓ ዝቡ ዘለኹ ሕጂ እሳቶም እኳ ነዞም ዝብሎ ዘለዉ ከም ደቆም ገይሮም ከምኡ ካብ ገበሩ ንሕና ድማ ካብቲ ኣታዊታትና ስንደቅናሲ ገለ ነገር ብሓፂሩስ ወላ ኣብ ሶክ ድዩ ኣሎ ናይ ኪንደርጋርተን ሶክ ንገብረሉ እውን ኣሎ ወላ ዲጂታል ብታሽን ከፍትኽ ኢልካ ከምውፍትካ እውን ተወፍረሉ ናይ ቆልዓ ኣሎ ማለት እዩ ወይ ከዓ ባንኪ ከዓ ሴፍ ንገብረሉ ካ ንውልድ ካድካ ብሓፂሩሲ 50 ድያ 20 ድያ 10 ድያ ካብታ ሳሽሙ ትለኻስ ሴፍ ምግባሩ እውን ፅቡቅ እዩ ምክንያቱ እሳቶም ከምኡ ገይሮም ነዞም ኣብ ዘለዉ ቆልዑ እናሓገዙን ከለዉ ንሕና ድማ ንዕኦም ንውልድና ንደቅናን ክንሕግዘ ንኽእል ተኾናሲ ኦልሬዲ እቲ ናይ ኣቡነት ናይ ኣድነት እውን ኣይለበስንያን ኣለና ማለት እዩ ምናልባት ትገብሮ ተኾይኑ ኢኹም ኣይትገብሮ ማለት ኣይኮንኩን ግን ኣብ ገለገለ ትርኢ ይመፃተን ገንዘብ ፈይተብለን ተጥፈን ትበልዕን ትሰትየን ካብኡ ናብ ኣፍሪቃ ገለታ ትሰደን ናብ ገለ ተብለን ማለት እዩ ግን ንነፍስኻ ንውልድካን ከይኮንካ ንኽእል ኣይትኾን ኢኻ ወላ ካልእ ይምፅእ ወላ ካልእ ዝኾነ ነገር ይምፃእ መጀመርያ ንገዛእ ርእስኻ ኢኻ ትኸውን ንገዛእ ርእስኻ ከይኮንካ ንኻልእ ክትኮን ኣይትኽእልን ኢኻ ብዙሕ ፅግም ኣለና ብዙሕ ሽግር ኣለና ኣብዚ ዝደራደር ኣይኮነ ማለት ከምዚ ዝም ብላ በለክ ግን ነዛ ርእስና ከይኮንናሲ ሰብ ተጨኒቃ ዓላፀ ይባን ከሎስ ካልእ ገለ ክትገብር ገለ ዋላ እውን ማለት ፍትሓዊ ይኮነን ማለት እዩ ኣቦኻና ኣዴኻን ሶኬ ማለት ኣቦኻና ኣዴኻንሲ ልዕሊ ኩሉ እዮም ልዕሊ ኩሉ ብሓፂሩ ኣቦኻና ኣዴኻንሲ ኦልሬዲ እሶም ተኻና ኮይኖም እዮም ዕብዮም ኩሉ ነገር ገይሮም እዮም ካብ ኣቦን ኣደን ዝዓብውን ሓደ ነገር የለን ንኣቦን ኣደን ምግባር ብኩሉ ነገር ቅቡል ካብኡ እውን ካልእ ኣይንግበር ማለት ኣይኮንኩን ዘለኹ ግን መጀመርያ ንገዛእ ርእስኻ ትኸውን ሽዑ ንገዛእ ርእስኻ ምስ ኮንካ ንሰብካ ክትኮን ትኽእል ማለት እዩ እንተዘይኮይኑ ግን ካብ ውልድካ ጣሽም ጌርካ ንኻልእ ክትገብር
ولا فتحاوي يكونن صباح نقول زحتتي مالتي ስለዚ ኣብ ከምስ ኩላትና ጥንቃቐ ተነገርና ይሓይሽ ኮይኑ ይስማዓኒ ብሰለፈ ናይ ሎም ነበረት ቪድዮታት መስልና ጠይማትኩም ትኩም ካ ተስፋ ይገብር ኣብ ዘለኹም ሰላምኩም ይብዛሓለይ ዝኾነ ሓድሽ ተሃልዩኻ ከብለ ኣብ ዝኾነ ኣብ ደስ በለኩም ሪቶ ነቅፊታ ክኾን ክእል ሃና ፅሪቶ ካብ ኮመንት ሴክሽን ተቐሚጥኩም ከዓ ደስ በለኒ ነይሩ ብዙሕ ተለፈ ሰላምኩም ይብዛሕ ኣብ ዘለኹም ሰላም ንብላ ኣለና